ዝኸበርኩም ሰማዕትና። ብሰሉስ 29 መጋቢት ምስቶም ኣብ መወዳእታ ናይ ዝሓለፈ ወርሒ ለካቲት ኮሌጅ ኣቪዬሽን ኤርትራ ዘመረቖም ምሩቓት ሞያ ምህንድስና ኣቪዬሽን ማለት ቴክኒሻናት ነፈርቲ ምስ ጁኒየር ቴክኒሻን ህያቡ መሓመድ ከምኡ እውን ጁኒየር ቴክኒሻን ኣልኣሚን ዓብደላ መሓመድ ዝተገብረ ዝርርብ ኣቕሪበልኩም ምንባረይ ዝዝከር እዩ። ሎሚ እውን ምስ ካልኦት ዝተገብረ ቃለ መሕትት ክንቅጽሎ ኢና። ኣብቲ ናይ ዝሓለፈ ትሕዝቶና እዞም ዝተጠቕሱ ቴክኒሻናት ነፈርቲ ብሓይሊ ኣየር ኤርትራ ዝተዋህቦም ትምህርትን ስልጠናን ኣብ ህይወቶም ነጥበ መቐይሮ ለውጢ ከም ዝመጸን ኣብቲ ሞያ ዘለዎም ፍቕሪ እምብዛ ዕዙዝ ብምዃኑን ልዕሊ ኩሉ ድማ መንግስቲ ኤርትራ ብሓፈሻ ሓይሊ ኣየር ኤርትራ ድማ ብፍላይ ብዝፈጠረሎም ዕድል ነቲ ትካልን መማህራኖምን ምስ ኣመስግኑ እየ ቀዳማይ ክፋል ትሕዝቶ ዝዛዘምና። ዝኸበርኩም ሰማዕትና፣ ሎሚ ካብ መደበር ሓይሊ ኣየር ፈንቅል ናብዚ ናብ መደበር ሓይሊ ኣየር ኣስመራ ኢና ክንሰግር። ካፒቴን ዮናስ ወልዳይ ይበሃል። መንእሰይ እዩ። ካፒቴን ዮናስ ወልዳይ ኣብራሪ ነፋሪት ጥራይ ዘይኮነ ኣዛዚ መደበር ሓይሊ ኣየር ኣስመራ እዩ። ምስኡ ዝገበርክዎ ዕላል ኣሎ፣ ክትከታተሉ ብኽብሪ እዕድም። ኣብራሪ ኣየርን ኣዛዚ መደበር ሓይሊ ኣየር ኣስመራን ካፒቴን ዮናስ ወልዳይ ድሕረ ባይትኡ ባዕሉ ይገልጽ። ካፒቴን ዮናስ ወልዳይ ይበሃል። 1977 ተወሊደ። ናይ መባእታ ትምህርተይ ኣብ ሳሕል ኣብ ዓራርብ፣ ማእከላይ ደረጃ እውን ኣብ ሳሕል ኣብ ቤት ትምህርቲ ጻብራ ናቕፋ ወዲኤ። ኣብ 95 ከኣ ሃገራዊ ግቡአይ ንምፍጻም ናብ መደበር ታዕሊም ሳዋ ወሪደ ማለት እዩ። ድሕሪ እዚ ኣብ 96፣ መጀመርያ 96 ናብ ሓይሊ ኣየር ኤርትራ ተጸንቢረ። ካብኡ ንኔው ከኣ ስጋዕ ሕጂ ብዝተፈላለየ ዓይነት ሞያን ሓላፍነትን ኣብ ሓይሊ ኣየር ኤርትራ እሰርሕ ኣለኹ። ከምዚ ኣብራሪ ሓይሊ ኣየር ዮናስ ወልዳይ ድሕረ ባይትኡ ዝገለጸልና፣ ካብ ሳዋ ማእከል ስልጠና ሓይልታት ምክልኻል ኤርትራ ግቡኡ ፈጺሙ ምስ ተመልሰ ኣብ ሓይሊ ኣየር እዩ ተመዲቡ። ሽዑ ዝነበረካ ስምዒት ንድሕሪት ተመሊስካ ዘክሮ ምስ በልክዎ፣ ተዘክሮኡ ብኸምዚ ዝስዕብ ይገልጽ። እወ፣ መጀመርያ ናብ ሓይሊ ኣየር ምስ ተመደብና ዝነበረ ስምዒት ኣዝዩ ልዑል እዩ። እወ። ምኽንያቱ ዕድመ ደረጃ ገና ደቂ 18 ዓመት፣ ሞያ ነፈርቲ ድማ ዳርጋ ኣብ ዓድና ዳርጋ ከም ሓድሽ ነገር ከም ምዃኑ መጠን ልዑል ዝኾነ ህንጡይነት ነይሩና ኣብቲ እዋንቲ። ስለዚ እቲ ሽዑ ዝነበረ ድሌትን ስምዒትን ሕጂ ብቓላት ክትገልጾ ቁሩብ የጸግም እዩ። ብዝኾነ ኣቲና ክቱር ድሌት ስለ ዝነበረ እውን ኣብቲ ስራሕ ክትዕወት ዘሎ ተኽእሎ ዝለዓለ ነይሩ። በዚ መሰረት ከኣ ምስ ኣተና ካብ 1996 ብልዑል ዝኾነ ወኒ፣ ብልዑል ዝኾነ ድሌት ዝተዋሃበና ትምህርቲ ተኸታቲልና፣ ዕዉታት ኮይና ክንወጽእ ክኢልና ማለት እዩ። ዝኸበርኩም ሰማዕትና፣ ኣብ ሎሚ ኴንካ ብዛዕባ ጽባሕ ቅድሚ ምሕሳብካ ንሕሉፍ ክትዝክር ኣገዳሲ እዩ። ምኽንያቱ መሰረት እቲ ናይ ትማሊ ስለ ዝኾነ። ኣብራሪ ኣየርን ኣዛዚ መደበር ሓይሊ ኣየር ኣስመራን ካፒተን ዮናስ ወልዳይ ነቶም መሰረት ዘትሓዝዎም ገዳይም ተጋደልትን መማህራንን ዋላ እቶም ሽዑ ዝነበሩ ተማሃሮን ከይጠቐሰ ኣይሓለፈን። ኣብቲ እዋን እቲ ዳርጋ ከምቲ መእተዊ ዝበልካዮ ሓይሊ ኣየር ኣብ ምቋም ደረጃ መጀመርያ እዋናት ስለ ዝነበረ፣ እቶም ኣብኡ ከም መማህራን፣ ኣለይቲ፣ ሓለፍቲ ኮይኖም ዝሰርሑ ዝጸንሑና ሰባት ቁሩብ ፍልይ ዝበለ ተወፋይነት ዘለዎም፣ ኣዝዮም ተማሃሮኦም ዝግደሱ፣ ብኣባላቶም ዝግደሱ፣ ኩሉ ዘለዎም ፍልጠትን ክእለትን ክህቡ ዝፍትኑ ህርኩታት ሰባት እዮም ነይሮም። ናቶም ተራ ኸኣ እዩ ነቲ ሽዑ ዝፈሪ ዝነበረ ሰብ ብቕልጡፍ ክፈርን ልዑል ክእለት ክመልኽን ዝገብር ዝነበረ ማለት እዩ። ሓይሊ ኣየር ኤርትራ ከም ትካል ረዚን ትካል እዩ። ዝኸበርኩም ሰማዕትና፣ ኣብኡ ዝጽንበሩ መንእሰያት ብኹሉ ሸነኾም፣ ማለት ብዲሲፕሊን፣ ብስነ ምግባር ዝተሃንጹ ክኾኑ ናይ ግድን እዩ። ካፒቴን ዮናስ ወልዳይ እቶም ሽዑ ዝነበሩን ሕጂ ዘለዉን ኣባላት ሓይሊ ኣየር ነዚ ዝተጠቕሰ ክላበሱ ብዛዕባ ዝተኻየደ ጻዕሪ ክገልጽ እንከሎ ኸኣ ከምዚ ይብል። ከም ዝበልካዮ ዲሲፕሊን እቲ ዋና ነገር እዩ። ምክንያቱ ዲሲፕሊን እንድሕር ዘየለ ኩሉ እቲ ካልእ ዳርጋ ትርጉም ኣለዎ ክበሃል እውን ኣይከኣልን እዩ። ስለዚ ቅድም ቀዳድም ሓደ ተማሃራይ ወይ እውን ኣብ ሓይሊ ኣየር ተመዲቡ ክሰርሕ ዝደሊ ሰብ ቅድም ቀዳድም ክግንዘቦ ዘለዎ ነገር እንተሎ ዲሲፕሊን እዩ። ስለዚ ዲሲፕሊን እንድሕር ደኣ ዘየልዩ ዳርጋ ኩሉ ብላሽ ስለ ዝኾነ መጀመርያ ዲሲፕሊን ቅድሚ ኩሉ ሰሪዕካ ዝረአ ጉዳይ ስለ ዝኾነ ናይ ሕጂ ዘለዉ መንእሰያት ኣቐዲሞም ክግንዘብዎን ክርድእዎን ዘለዎ ነገር ዲሲፕሊን ማዕረ ክንደይ ዋጋ ዝወሃቦ ምዃኑ ጥራይ ኣብ ሓይሊ ኣየር ኣይኮነን ብሓፈሻ ዲሲፕሊን ኣብ ኩሉ ዓይነት ዓውድታት ናይ ስራሕ ኮነ ሞያታት ኣገዳሲ እዩ። ካብኡ ናብኡ ምናልባሽ ምስ ሓይሊ ኣየር ተኣሲርና ንሪኦ ከለና ግን ዲሲፕሊን ዘይብሉ ሰብ ዳርጋ ቦታ የብሉን ምባል ይቐልል ማለት እዩ። ኮሌጅ ኣቪዬሽን ኤርትራ በኹሪ ተማሃሮኡ ኣብ ዝሓለፈ እዋን ከም ዘመረቐ ዝፍለጥ እዩ። ካፕቴን ዮናስ ወልዳይ ድማ ኣገዳስነት ናይቲ ኮሌጅን ተሳትፎ ናይቶም መማህራንን ተማሃሮን ክገልጽ እንከሎ፣ ብዛዕባ ኮሌጅ ኣቪዬሽን ኤርትራ ክንዛረብ እንድሕር ኮይንና፣ ቁሩብ እቲ ድሕረ ባይታ ምናልባሽ ምልስ ኢልካ ምርኣይ ከድሊ እዩ። ሓይሊ ኣየር ናቱ ናይ ስልጠና ኣገባባት ኣለዎ፣ ጸኒሕዎ እዩ። ስለዚ ምናልባሽ እቲ ዕላማ ናይቲ ዝጸንሐ ቤት ትምህርቲ ኣብቲ ዝሓለፈ እዋናት ምስ ፍሉይ መድረኽ ፍሉይ ዝኾነ ኣተሓሕዛ ነይርዎ እዩ። ኣብዚ ሕጂ እዋን ከኣ ኣቲናዮ ዘለና መድረኽ ፍልይ ዝበለ ኣተሓሕዛ ወይ ኣወዳድባ ስለ ዝጠልብ ብኸምዚ ሕጂ ንሪኦ ዘለና ይኸይድ ኣሎ ማለት እዩ። ብዝኾነ ግን መሰረት ናይዚ ሕጂ ንዛረበሉ ዘለና ኮሌጅ ኣብዚ ዝሓለፈ 25 ዓመት፣ 26 ዓመት ኣሰታቲሉ ኮይኑ ዘሎ ዝተመስረተ ኮይኑ፣ ብተሳትፎ ናይ ኩሎም ካብቲ መጀመርያ ሓይሊ ኣየር ክምስረት ከሎ ስጋዕ ሕጂ ዘለዉ ኣባላት ዝተመስረተ እዩ። ኣገዳስነት ናይዚ ኮሌጅ እዚ እንታይ እዩ ኢልና እንድሕር ክንዛረብ ኮይንና፣ ምናልባሽ ብቐንዱ ንጠለባት ናይ ኣቪዬሽን ናይዚ ሃገር እዚ ንኹሉ ብወተሃደራዊ ዓይኒ ብዛዕባ ሓይሊ ኣየር ንዛረብ ስለ ዘለና እንተዘይኮይኑ፣ ንኹሉ ናይ ኣቪዬሽን ጠለባት ናይዚ ሃገር እዚ ምምላሽ እዩ እቲ ዕላማ። እዚ ክንብል ከለና ካብቲ ተራ ጠለባት ናይ ምፍራይ ዝሰልጥነ ዓቕሚ ሰብ ስጋብ ብምህዞን ሰንዓን ኣቢልካ ኩሎም ናይ ኣቪዬሽን ጠለባት ማለት ሃርድዌር ኤንድ ሶፍትዌር ናይ ኣቪዬሽን ኣብዚ ቦታ እዚ ከም ዝፈሪ ንምግባር እዩ እቲ ናይ ነዊሕ ዕላማ ማለት እዩ። ምናልባሽ ሕጂ ኣብ ምምስራት ናይዚ ኮሌጅ ንዛረብ ስለ ዘለና፣ እቲ ተፈጺሙ ዘሎ ስራሕ ምናልባሽ እቲ መባእታዊ ኢልና ኢና ንሓስብ። ምስ ግዜ ብቕዓት ናይቲ ቤት ትምህርቲ ኮነ፣ ብቕዓት ናይቶም ኣሰልጠንቲ ኮነ እንዳዓበየ ክኸይድ፣ እዚ ክኸውን ከኣ ኩሉ ሻዕ ኣበርቲዕካ ክስራሕ ኣለዎ። ኣብዚ ሕጂ እዋን ግን ከም መበገሲ ጥራሕ ጌርና ኢና ክንወስዶ ንኽእል። ብሕጂ እንጽበዮ ብዙሕ ነገር ኣሎ ካብዚ ቤት ትምህርቲ እዚ ማለት እዩ። ስለዚ ምናልባሽ ኣብ ዝመጽእ 5 ዓመት ወይ ድሕሪኡ እዚ ቤት ትምህርቲ እዚ ኣብ ምንታይ ክበጽሕ እዩ፣ እንታይ ፍረ ክርከቦ እዩ ሓቢርና ንሪኦ እኳ እንተኾነ፣ ግን መሰረት ዕላማ ናይዚ ቤት ትምህርቲ እዚ ጽባሕ ንግሆ እዚ ሃገር እዚ ዘድልዮ ናይ ኣቪዬሽን ጠለባት ብዝሰልጠነ ዓቕሚ ሰብ ኮነ ብኻልእ ኣብኡ ክፈሪ ዝኽእል ማቴርያል ጠለባት ናይዚ ሃገር እዚ፣ ናይ ኣቪዬሽን ጠለባት ናይዚ ሃገር እዚ ክምልሽ እዩ ቀንዲ ዕላምኡ ማለት እዩ። ምምስራት ኮሌጅ ኣቪዬሽን ኤርትራ ኣብ ሓይሊ ኣየር ኤርትራ ነጥበ መቐይሮ እዩ ዶ ክንብል ንኽእል ምስ በልክዎ፣ ካፒቴን ዮናስ ከምዚ ዝስዕብ ይምልስ። እወ፣ ይከኣል እዩ። ምኽንያቱ ምናልባሽ ከምቲ ቅድም ኣቢለ እውን ክብሎ ዝጸናሕኩ፣ እቲ ቤት ትምህርቲ ብዝነኣሰ ዓቐንን ፍሉይ ዕላማን ነይሩ ክበሃል ይከኣል እዩ። ኣብዚ ሕጂ እዋን ግን ከም ዝበልኩ ንኹሎም ዓይነት ጠለባት ናይ ኣቪዬሽን ናይቲ ሃገር ክምልሽ ተስፋ ብዝግበረሉ ደረጃ ይቐውም ምስ ምህላው፣ እምኒ ኩርናዕ ወይ ድማ ነጥበ መቐይሮ ናይ ኣቪዬሽን ኣብ ኤርትራ ተባሂሉ ክግለጽ ይከኣል እዩ። ሓይሊ ኣየር ኤርትራ ዝህቦ ስልጠናን ትምህርትን ሓያልን ዕቱብን ምዃኑ ክገልጽ ጸኒሑ ኣሎ። ድሕሪ በዓል ካፒቴን ዮናስ ወልዳይ ሓያሎ ተምሃሮ ኣብቲ ሓይሊ ኣየር ተጸንቢሮም እዮም። ማዕረ ደቂ ተባዕትዮ እንተላይ ደቂ ኣንስትዮ። ብፍላይ ገለ ጋዜጠኛታት ምስተን ኣብረርቲ ደቂ ኣንስትዮን ገለ ድማ ምስ ሄሊኮፕተራትን ንፍርቂ ሰዓት ዝኣክል በሪርና ኢና ዝኸበርኩም ሰማዕትና። ካብ ትዕዝብትና እቲ ስልጠና ኣዝዩ ብሉጽ ምዃኑ ኢና ተገንዚብና። ብዝያዳ ድማ ካፒቴን ዮናስ ወልዳይ ክገልጽ እንከሎ ከምዚ ይብል። ሓደ ኣብዚ ቤት ትምህርቲ እዚ እቲ ቀንዲ ኣተኩሮ ጌርና እንጥምቶ ነገር መምዘኒ ብቕዓት ወይ ድማ ስታንዳርድ እንብሎ ነገር እዩ። ማለት እቲ ዝወሃብ ዓይነት ስልጠናታት ስታንዳርድ ዝሓለወ ድዩ ኣይኮነን ምርግጋጽ፣ ብቑዕ ዓቕሚ ሰብ ኣብ ምፍራይ ካብቶም ወሰንቲ ሓደ እዩ። ስለዚ እንህቦ ዘለና ስልጠና መጀመርያ ብሉጽ ዝኾነ ስታንዳርድ ከም ዘለዎ ምርግጋጽ እዩ። ብኡ ኣቢልካ ኸኣ እቲ ቤት ትምህርቲ ብቑዕ ክኸውንን እቲ ቤት ትምህርቲ ዘፍርዮም ሰባት ከኣ ብቑዓት ክኾኑ ንሕግዝ ማለት እዩ። ስለዚ እዞም ተምሃሮ እዚኣቶም ሎሚ ኣብ ዓለም ካብ ዘለዉ ብሉጻት ስታንዳርድታት መወከሲ ጌርካ ዝተወስደ ሲለበስ ናይ ትምህርቲ ተማሂሮም ዝፈርዩ ዘለዉ ምስ ምዃኖም፣ ምናልባሽ ካብቲ ናይ ቅድሚ ሕጂ ፍሉይነት ኣሎ። ካብቶም ቅድሚ ሕጂ ሰልጢኖም ዝወጹ ተምሃሮ ፍሉይነት ኣለዎ። ኣዝዩ ዘተኣማምን ከኣ እዩ ናቶም ውጽኢት ማለት እዩ። ብዓለም ደረጃ ዝተኣምነሉ ስታንዳርድ ወይ ከኣ መለክዒታት ኣማሊኦም ዝምረቑ ዘለዉ ምስ ምዃኖም፣ ካብ ናይ ቅድሚ ሕጂ ፍልይ ብዝበለ ኣገባብ ዘተኣማምኑ ክንብል ንኽእል ማለት እዩ። ኣብራርን ኣዛዚ መደበር ሓይሊ ኣየር ኣስመራን ካፕቴን ዮናስ ወልዳይ ኣብ መወዳእታ ንኸምኡ ዝኣመሰሉ መንእሰያት መልእኽቲ ኣለዎ። እወ፣ እዚ ብሓፈሻ እዩ፣ ግን መንእሰይ ኣብ ኩሉ እቲ ዝተዋፈረሉ ዓውዲ በርቲዑ ክሰርሕ፣ በርቲዑ እንድሕር ሰሪሑ ከኣ ውጽኢት ክረክብ ምዃኑ ፍሉጥ ነገር እዩ። ምናልባሽ ከም ዝምባሌ ናይ በረራ ወይ እውን ኣብ ሓይሊ ኣየር ኣብ ዘሎ ዝተፈላለየ ሞያታት ኣትዩ ሰልጢኑ ክሰርሕ ንዝደሊ መንእሰይ ከኣ ልክዕ ከምቶም ኣብ ካልኦት ሞያታት እንገብሮም ተሳትፎ ዴዲኬት ገይሩ ኩሉ እቲ ዘለዎ ነገር ማክሲማም ኤፈርት ተጠቒሙ ነብሱ ከማዕብል ፈቲኑ ኩሉ ነገር ዝከኣል ምዃኑ ከረጋግጸሉ እፈቱ። ዝኸበርኩም ሰማዕትና፣ ንሎሚ ዘዳለናዮ ትሕዝቶ በዚ ኣይተዛዘመን። መቐጸልታ ናይዚ ኣብ ቀጻሊ ሒዘ ክቐርብ እየ። ገረመስቀል ገረዝግሄር እየ። ሰላም። ኣሎ ገና።